ሰብ ኣታዊ ንኣብነት 8 ሰዓት ዝሰርሕ እንተ ደኣ ኮይኑ ክንደይ ሰዓታት ዝሰርሕ ኣለዎ? ቁሩብ ልጥጥ ከብል ኣለዎ፣ 12፣ 15 ሰዓታት። ምኽንያቱ that's what we ኣይኮነን ድዩ? ዝተወሰነት ገንዘብ ጥራይ ትቕይር፣ ንሳ ኸኣ ኣኻሊት ኣይኮነትን። ድባእሰ ካልእ ሕማም የምጽእ። ዝኾነ ነገር ምግባሩ እዚ ሰብ እዚ ግን ምስ ገንዘብ ዘለዎ ርክብ ከስተኻኽል ክኽእል ኣለዎ። ምስ ገንዘብ ዘለካ ርክብ ኣስተኻኺልካ ግን ገንዘብ ብኸመይ ከም ዝመጽእ ተረዲእካ፣ ገንዘብ ንኽመጽእ ከኣ እንታይ ከም ዘድልዮ እንተ ደኣ ተረዲእካ፣ 10 ሰዓታት ምስራሕ ኣይኮነን። ሸሞንተ ልዕሊኡ ምስራሕ፣ 16 ሰዓታት ምስራሕ ኣይኮነን ገንዘብ ደምጽእ። ገንዘብ ደምጽኦ is idea። ሓሳብ እዩ ደምጽኦ ደኣ እምበር ድኻም ኣይኮነን። በቃ ጻዕሪ ዘይብሉ ሰላማዊ ዝኾነ just ቀሲንካ ትነብሮ፣ you can create that። ክትፈጥሮ ትኽእል ኢኻ። But ንሱ ክፈጥሮ ይኽእል እየ ድብል self image ግን ብውሽጥኻ እንታይ ክትገብር ክትክእል ኣለካ? ክትፈጥር ክትክእል ኣለካ እዩ። ንእሽተይ ትወጽእ፣ ሞቲቬት ትኸውን፣ መጽሓፍ ተንብብ፣ ገለ ትገብር፣ ገለ መለታት እሞ ደሓር እንተ ረኣኻዮ ግን ኣዕሩኽትኻ ተረኣኻዮም ንሶም እዮም። ኣታዊኻ ተረኣኻዮ ንሱ እዩ። ዝኾነ ለውጢ እንተ ረኣኻ ተመሊስካ ኣለኻ ናብቲ ኣይደልዮን እየ ትብሎ ዝነበርካ ቦታ። Why? ምኽንያቱ እሱር ናይዚ ብውሽጢ ዘሎ self image ኮንካ ኣለኻ ማለት እዩ። Clear? ካብኡ ብትን ኣቢልና ውፅእ ክንብል ተደኪኢልና፣ ልክዕ ዝኾነት ለውጢ ክትመፅእ ከላ፣ ነታ ለውጢ እቲኣ ዲቴክት ዝገብር ብውሽጥና ዝኾነ self image ኣሎ። Clear? ብዛዕባ ገንዘብ ክበሃል ከሎ፣ ዝኾነ ደሓን እኮ እዩ ዝመፀልካ፣ ስራሕ ትረክብ ገለ መለታ፣ ግን ሰብ ዝኾነ ከምዚ ዓይነት ስራሕ ኣሎ፣ ከምዚ ግበር ገለ ትብሎ፣ "ኦይ፣ ወሪድና ኣነ ደይ ኣይክእሎን እየ፣ ወረ ኣነ መን ኮይኑ፣ ወሪድና ኣነ" ድብለሉ ሰዓታት ኣነ እውን ነይሩ እዩ። ከምኡ ብል በቃ፣ ብዛዕባ ገንዘብ፣ ብዛዕባ ገለ ከምዚ፣ ብዛዕባ ኣማኢት ኣሽሓት ዶ፣ ብዛዕባ ሚልዮን ዶ፣ ብዛዕባ ገለ ክዝረብ ከሎ፣ ሃለውለው እስኪ ትበሉ፣ ካበይ ኢና ክንምጽእ ንሕና? 1 ሚልዮን ገለ መለታት ትብሉ፣ እዛ ንእሽተይ እንታይ ድበሃል ናብ ካምባል ኣብያትና ኣላ። ምኽንያቱ ኣይግበአንን እዩ ድብል self image ብውሽጢ ኣሎ። ንግዚኡ እኮ ሞቲቬት ኮንኮ እዩ ኩሉ ሰብ። ንግዚኡ እኮ ዓቢ ሕልሚ እኮ የቐምጥ እኮ እዩ። So፣ ብጣዕሚ ዝረሓቐ ዓበይቲ ሕልምታት ከነስምር ደኽእለና ብሉጽ ዝኾነ መንነት ብውሽጥናን ሓይልን ኣሎ። ግን ንዑ ንኽንስእኖ ድገብረና ከኣኒ ስኢንናዮም ንብሎም ነገራት ደይኮነ፣ እዚ ሕጂ ኮይንናዮ ዘለና ኣብ ውሽጥና ዘሎ self image። ንነገራት ደለና ኣረኣእያ ክኸውን ይኽእል፣ ንሪሌሽንሺፕ በሎ፣ ንገንዘብ፣ ንኹሉ ደለና ግንዛበ፣ ንኹሉ ደለና ብውሽጥና ንርድኦ ነገር there is ኣብ ውሽጢ ኩላትና ኣሎ። Clear? So that thing has to be changed። ንሳ ከይቀየረ ሰብ፣ እዛ self image ከይቀየረ እንታይ ዶ ይኾን መሲልኩም? Let's say፣ ሓደ ሰብ ኣታዊ ክቕይር ደልዩ ኣሎ ንበል። ኣታዊ ክቕይር ደልዩ ኣሎ። ስለዚ ኣታዊ ክቕይር ንኽእል ማንዳቶሪ ዝኾነ ወይ maybe ኖርማል ክንሓስቦ ንኽእል ነገር እንታይ እዩ? ሰብ ኣታዊ ንኣብነት 8 ሰዓት ዝሰርሕ እንተ ደኣ ኮይኑ ክንደይ ሰዓታት ዝሰርሕ ኣለዎ? ቁሩብ ልጥጥ ከብል ኣለዎ። 12፣ 15 ሰዓታት። ምኽንያቱ that's what we ኣይኮነን ድዩ? ማለት ሰዓታተይ ጥቕሚ የብሉን ኮይኑ ኣይኮነን። ናይ ገዛ ርእሱ ጥቕሚ ኣለዎ። ግን ኣቐዲምና ጥቕሙ እንተ ተረዲእና ጉድኣቱ እዩ ዝበዝሕ። So እንታይ ይኸውን ሰብ ኮንሽየስሊ ከምኡ ክቕይረ ከምዚ ክገብር ኢሉ ሓስብ፣ ሰለስተ ኣርባዕተ ስራሕ ወይ ስርሑ ይመጦ። ከምኡ ኮይኑ ግን እንተረኣዮ ገንዘቡ ይቅየር። ወላ ሓንቲ ዓይነት ለውጢ ዝበሃል የብሉን። ተወሰነት ገንዘብ ጥራይ ትቕይር፣ ንሳ ኸኣ ኣኻሊት ኣይኮነትን። ድባእሰ ካልእ ሕማም የምጽእ። So ቅድሚ ዝኾነ ነገር ምግባሩ እዚ ሰብ እዚ ግን ምስ ገንዘብ ዘለዎ ርክብ ከስተኻኽል ክኽእል ኣለዎ። ይግበአኒ እዩ ድብሎ ብኣእምሮ ድስእሎ ዝኾነ ዓይነት፣ በቃ፣ maybe ብዛዕባ ገንዘብ ተደኣ ንዓይ ዘሸግረኒ ስለ ዝኾነ እየ ድነበረ እየ መብዛሕትኡ ብኤክስፔሪንስ ኤግዛምፕል ንሱ ድነግረኩም። ሒዝኩምኒ? So፣ መጀመርያ ኣነ ዝክሮ ፋርማሲ ክብል ከለኹ እየ ድሰርሕ ነይረ፣ you know፣ ነጊረኩም ነይረ፣ ፋርማሲስት እየ ነይረ። And then ኣብ መቐለ ዳ ስራሕ ከለኹ ደኽፈለኒ ነበረ 2500 ክሳብ 3000 ኣከባቢ እዩ። ስለዚ ንዓ ንእሽተይ ከዕብያ እንተ ደኣ ኮይነ እንታይ ክገብር ኣለኒ እንተ ደኣ ኢልኩምኒ፣ ኦቨር ክሰርሕ ኣለኒ። ስለዚ ኣብ ካልእ ካብቲ ከኣ መዓት ሃስል እዩ ዘለዎ። ካብቲ ድነበርኩ ከኣ ናብ ከተማ ከይደ ከኣ መይሰ ከኣ ኣብኡ ከኣ ይሰርሕ። ናይ ለይቲ ተድርከብ ነይሩ ምሰራሕኩ ነይረ፣ ብዙሕ ኣይረኸብኩን እምበር። ግን ድቕየር ኣታዊ ክንደይ እንተ ደኣ ኢልኩምኒ፣ ከይዳ ከይዳ 4000 ገለመለን ኣብኡታት ደሓን። ደሓን ሓደ ክምልእ እበሃል ነይረ ቀደም። ሓደ ማላላ 5000 ኣካባቢ ደሓን። ተኾነ እዩ፣ ናይ ብልቢ የብለኩም ኣለኹ። እንታይ ይገብር እንተ ደኣ ኢልኩምኒ፣ ፍርቁ ክራይ ገዛ እዩ። 2500 ሓሲብኩም ኣለኹም ወርሑ ሙሉእ እዩ። ሰላም ይብል፣ እንታይ ይበሃል እዩ? ማለት ከምቲ ኣነ ዝደልዮ ፍሪደም የለን። ብኡ ገይረ በቃ ኣደይ ክሕግዝ እየ፣ ከምዚ ክገብር እየ፣ ኣታዊ ከመሓይሽ እየ እንተ ድብል፣ it was በቃ ደይ ሃበስ ቀደስ እዩ። እስኩም ኣለኹም? ማለት እንታይ ይበሃል እዩ ክኾን? But ምስ ገንዘብ ዘለካ ርክብ ኣስተኻኺልካ ግን፣ ገንዘብ ብኸመይ ከም ዝመጽእ ተረዲእካ፣ ገንዘብ ንኽመጽእ ከኣ እንታይ ከም ዘድልዮ እንተ ደኣ ተረዲእካ፣ 10 ሰዓታት ምስራሕ ኣይኮነን። ሸሞንተ ልዕሊኡ ምስራሕ፣ 16 ሰዓታት ምስራሕ ኣይኮነን ገንዘብ ደምጽእ። ገንዘብ ደምጽኦ is idea፣ ሓሳብ እዩ። Clear? Is an idea፣ ሓሳብ እዩ ደምጽኦ ደኣ እምበር ድኻም ኣይኮነን። በቃ ጻዕሪ ዘይብሉ ሰላማዊ ዝኾነ just ቀሲንካ ትነብሮ፣ you can create that። ክትፈጥሮ ትኽእል ኢኻ። ባት ንሱ ክፈጥሮ ይኽእል እየ ድብል ሰልፍ ኢሜጅ ግን ብውሽጥኻ እንታይ ክትገብር ክትክእል ኣለካ? ክትፈጥር ክትክእል ኣለካ እዩ። ሒዝኩምኒ? ትመስለን ዝነበረት ንዓይ ገንዘብ ክፍጠር እንተ ደኣ ኮይኑ ሰዓታት ናይ ስራሕካ ክትምጦ ጥራይ ኣለካ እዩ። 2 ሰዓት ማለት ቅድሚ ሕጂ ክሪኦ ከለኹ፣ ቅድሚ ሕጂ ኣብቲ ፋርማሲ 8 10 ሰዓታት ኮፍ ኢለ ደይረኽቦ። ኦፍ ኮርስ ዝኾነ ሰዓት ኣብ 2 ሰዓት I can do that። ሕጂ ተረዲእኩም ኣለኹ? So ንምንታይ ዳት ኣይድያ፣ እዛ ኣይድያ እዚኣ ቀይራ ምስ ጀመርኩ ግን ኣትሊስት ኣብ ክላስ ድዩ ኣብ ገለ ድዩ 2 ሰዓታት መፅአ እቲ ኣነ ዝደልዮ ነገራት እሞ ከዓ ኢንጆይ ድገብሮ እሞ ከዓ ደስ ድብለኒ እንዳተፃወትኩ እንዳሰሓቅኩ ከምዚ ትርእይዎ ኣለኹም ወላ ሓንቲ ከየበለኒ፣ but that thing I can do it now። ሒዝኩም ኣለኹም? ዛት ታይም ግን ደይ ዝሕሰብ ነገር እዩ ነይሩ። ንዕኡ ንክትገብር ግን we gotta change that self image። ናብ ውሽጢ ተመልኪትና እንታይ ዓይነት ሰልፍ ኢሜጅ ዘሎ ብሂወት ኣብ ገዛ ማለት እንታይ ዓይነት ሰልፍ ኢሜጅ ዘለኒና ግን ክንምልከት ክንክእል ኣለና። ክሊር? ናብ ካልእ ኤግዛምፕል ካብ ደኸይድ ኢለ ብቐሊሉ ድህበኩም ዘለኹ ናተይ። ክሊር? ሒዝኩም ኣለኹም? So ማዕረ ክንዱ ይኮነን በቃ ሽዑ ዝነበሮ ናይ ግዜ ናጽነትን ሕጂን ክሪኦ ከለኹ is totally different። ሽዑ ዝነበረ ናይ ኣእምሮ ናጽነትን ሕጂ ክሪኦ ከለኹ is totally different። ሒዝኩም ኣለኹም? ኣተኻ ወፂኻ ገለ ድበሃል የለን። Is you and you። ድሌትካ ዓይነት በቃ ፍሪደም እንዳረኸብካሉ ቤተሰብካ እንዳሓገዝካሉ I didn't know ከምዚ ዓይነት ላይፍ ከም ዘሎ። ኣይገርመኩም? ኣይፈልጥን እየ ነይረ። ምኽንያቱ that was ናተይ ሰልፍ ኢሜጅ። ኣይግብአንን እዩ ድብሎ ሰዓታት ካ ነይሩ እዩ። ንዑ ሴርካ ክትወፅእ ከለኻ ግን ሰብ እንታይ ክብለኒ እዩ ገለ መለታት ገለ ድበሃል ነገራት ብውሽጥኻ ዘሎ ንዑ እንዳፍረስክያ ክትመፅእ ከለኻ ንሱ እኮ እቶም ሰባት ገንዘብ ሒዙ ድመፅእ። እቲ ኣይ ከይብሉን እዮም ትብሎም ዘለኻ ክትገብሮ ክትጅምር ከለኻ እሱ እዩ ገንዘብ ሒዙልካ ዝመፅእ። ሒዝኩምኒ? So what I was doing is በቃ ሰብ እንታይ ክብለኒ እዩ። ብፍላይ ካሜራ ዝበሃል ነገር ክነግረኩም ኣይክእልን እየ። ብጣዕሚ እዩ ደፍራኒ። ኣብ ካሜራ ወፂኻ ምስ ሰባት ምዝራብ ገለ መለታት ንምንታይ? እዚኣ ኤግዛምፕል ክበኩም ናብቲ ኔክስት ለሎ ክንከይድ። ዋይ መሲልኩም ጋይስ፣ ኣብ ሰብ ወፂኻ ከም ዝምዝራብ ኣይኮነን። ምስ ሓደ ሰብ ከይድካ ኮሚኒኬት ምግባር፣ ምስ ቁም ነገር ምዕራር፣ እንደይ ትፈልጦ ስትሬንጅ ሰብ ከይድካ ምልላይ፣ that was ናይ ብልቢ ይብሎ፣ ክጥዕመኒ ኢለን ትምህርቲ ይኮንኩን። ከቢድ ዝበሃል ነገር ንዓይ ነይሩ። ንምንታይ? ዲስ ኮንሰፕት ክርዳእ ምስ ጀመርኩ ብዛዕባ ፓራዳይም፣ ብዛዕባ ሰልፍ ኢሜጅ፣ ኦኬ፣ ንምንታይ እዩ ከምኡ ኮይኑ? So ትሬስ ምግባር ጀሚረ። ንድሕሪት ከይደ ክምለስ ተበልኩ፣ I know፣ ማለት ድሒሩ ንኣቱ እዩ ክብለኪ፣ እዚ ናይ ታሽሙ ድበልኩ ኸ። ኣብ ታሽዓይ ክፍሊ፣ I think ብቐዳማይ እውን ነግረኩም ነይረ። ፖፑላር ኮይና ኣላ መስለኒ እዛ ነገር እዚኣ። ኣብ ታሽዓይ ከለና መምህርና፣ ማለት ኣብኡ ዝኾነ ነገር ሓይታትኒ፣ ኣነ ኸዓ መሲልኒ። ሓቂ እዩ ኸዓ። ከምኡ ነገራት መሲልኒ፣ ምምሳል እውን ጥራይ ዘይኮነ፣ ኣዘራርባይ እውን ዝኾነ ካብ ፍርሒ ዲኻ ካብ ገለ ተበገሰ ብቻ ዝኾነ ሓሶት ነገር እየ ነጊረ እያ። ንዓይ ግን ሓቂ እዩ ዝመስለን ዘሎ። ድሓር ኩሎም ትምህርቲ፣ ኣው፣ ሓዛዊ ገለ በለታ፣ እታ መምህር ንባዕላ ከምኡ። ታእቲኒ ምስ ሰባት ደዛርብ ኣለኒ። ሒዝኩምና ኣነ ይኮንኩን። ሕጂ እየ ከምኡ ድለኩም ዘለኹ እምበር፣ ዛት ታይም ከም ደኣተወለይ I didn't know። ከፍርሳ ምስ ጀመርኩ ግን፣ of course, here I am። ሒዝኩምኒ? ተረዳዲእና? እሳ ካበያ መፅያ? በቃ ካብኣ ካልኣ ኣይኮነን። ቅድሚኡ ከምኡ ከምኡ ይነበርኩን ኣነ። ማለት፣ I know myself። ወላ ጨኒቕኒ እንድሕሪት ተመሊሰ፣ ከማይ ረባሽ ይነበረን። ምስ ሰባት ከይደ ደይፈልጦም ኣይኮነን፣ ገለ መለታት ኣይኮነን። ማለት፣ you know፣ ኣብዚ ሕጂ ሰዓት ደሎ መን ስለ ትፈልጥ፣ I was free። መዓስ እዩ ደኣ እሞ ተበኪሉ? ዛት ታይም። ክሊር? So ንሳ ከተስተኻኽል ምስ ጀመርካ ከዓኒ፣ nothing else። ማለት፣ please guys, I don't know ብኸመይ መንገዲ ክረደኩም ከም ድኽእል፣ ግን ክትሕዙ ንፈትኑ ኢኹም። እዚ ነገራት እዚ ከተልዕሎ ምስ ጀመርካ፣ ብሓድሽ ነገር ክትቅይሮ ምስ ጀመርካ፣ ከይብሉን እዮም ድብል ነገር ወይ ምስ ሰባት ምባል እንተ ደኣ ኣቢልካ፣ ንሱ እዩ በረኸትካ ድኾንኮ። So that thing ከምኡ ይብል ነይረ፣ ንዑ ምስ ረኸብኮ ንዓ ኣፍሪሰ ኸዓ ሓድሽ መንነት ክሃንጽ ምስ ጀመርኩ፣ ብሞባይለይ ክሰርሕ ገለ ከብል፣ ወላ እንዳፈራሕኩ ከለኹ ከብሎ ገለ ምስ ጀመርኩ፣ እቲ ነገራት ቀስ እንዳበለ፣ ቀስ እንዳበለ፣ እቲ ኣነ ደልዮ ሕልሚ ናብ ካልኦት ሰባት እንዳተመሓላለፈ፣ ኣነ ዝደልዮ ነገራት ብኣይድያ መሰረት እንዳፈጠርኮ፣ ክላስ በልዎ፣ ካልእ ነገራት በልዎ፣ እንዳተፈጠረ መጺኡ፣ ኣብ መወዳእቱ ከዓኒ ናብ ገንዘብ ክለወጥ ክኢሉ ማለት እዩ። ኣይናይ ግን ነይሩ። ታሽዓ ሰዓት ዝነበረት ከይብሉን ኢለ፣ በቃ፣ ዝኾነ ኣነ ከምዚ ኢለ ድሓዝኳ ኢሜጅ እያ ግን። When that thing ንሳ ምስ ተበተነት ግን ከም ዝብለኩም ዘለኹ፣ here it is። ተታሒዝና፣ ተረዲእኩምኒ?